ቦርድ ምርጫ ኢትዮጵያ ንህወሓት ከም ፖለቲካዊ ሰልፊ ድሕሪ ምስራዙ፣ ህወሓት ከም ፖለቲካዊ ሰልፊ ዳግም ምምዝጋብ ከም ኣማራጺ ከም ዘይርእዮ ብምግላጽ፣ ንውሳነ ሃገራዊ ቦርድ ምርጫ ኢትዮጵያ ነጺጉ። ቦርድ ምርጫ ኢትዮጵያ ትማሊ ኣብ ዘውጽኦ ወግዓዊ መግለጺ፣ ንህወሓት ካብ መዝገብ ፖለቲካዊ ሰልፍታት እታ ሃገር ከም ዝሰረዞ ኣፍሊጡ እዩ። ቅድሚ 4 ዓመት ኣብ ትግራይ ዝተወልዐ ኲናት ስዒቡ፣ ብባይቶ ተወከልቲ ህዝቢ ብግብረ ሽበራ ተመዝጊቡ ዝነበረ ህወሓት፣ ብኣዋጅ ቁጽሪ 1162/2011 ዓንቀጽ 98 ኣብ ናይ ዓመጽ ምንቅስቓስ ብምስታፍ በቲ ቦርድ ተሰሪዙ ከም ዝነበረ ይዝከር። ባይቶ ተወከልቲ ህዝቢ ኢትዮጵያ ግን ብ4 ሰነ 2024 ካብ ሕጋውን ሰላማውን ፖለቲካዊ ምንቅስቓስ ወጻኢ ክንቀሳቐሱ ዝጸንሑ ፖለቲካውያን ጉጅለታት ዳግም ከም ፖለቲካዊ ሰልፊ ንምምዝጋብ ዘኽእል ድንጋገ ዝሓዘ መመሓየሺ ኣዋጅ ኣጽዲቑ ነይሩ እዩ። ነዚ ስዒቡ ከኣ ቦርድ ምርጫ ኢትዮጵያ ንህወሓት ዳግማይ ከም ሕጋዊ ሰልፊ ከም ዝመዝገቦ ገሊጹ ነይሩ እዩ። ብመሰረት እዚ ውሳነ ከኣ ኣብ ውሽጢ ህወሓት ብፍሉይ ዝተመዝገበሉ ውሳነ ዝሓዘ ደብዳበ ካብ ዝበጽሖ መዓልቲ ጀሚሩ ዘለዉ 6 ኣዋርሕ ተዓዘብቲ እቲ ቦርድ ኣብ ዝተረኽብሉ ጠቕላላ ኣኼባ ጉባኤ ክገብር፣ ኣብቲ ጉባኤ ድማ መካየዲ ሕግታት ከጽድቕን ኣመራርሕኡ ክመርጽን ወሲኑ ነይሩ እዩ። እንተኾነ ነቲ ምዝገባ ብወግዒ ዘይተቐበሎ ብዶክተር ደብረጽዮን ገብረሚካኤል ዝምራሕ ህወሓት ብናይ ባዕሉ ሓፈሻዊ ኮሚሽን ቁጽጽር ኮነ ብቦርድ ምርጫ ኢትዮጵያ ኣፍልጦ ዘይረኸበ ጠቕላሊ ጉባኤ ኣካይዱ እዩ። ቦርድ ምርጫ ኢትዮጵያ ከኣ ሕጂ ሂብዎ ዝነበረ ገደብ ግዜ ድሕሪ ምዝዛሙ ንህወሓት ከም ፖለቲካዊ ሰልፊ ሰሪዝዎ እዩ። ነዚ ኣመልኪቱ ምክትል ኣቦ ወንበር ህወሓት ኣማኑኤል ኣሰፋ ሂብዎ ኣብ ዘሎ ግብረ መልሲ፣ እታ ሕጂ ሰሪዝናያ ዝብልዋ ዘለዉ ሕጋዊ ሰውነት ትበሃል ህወሓት ቀዲሙ እውን ዘይተቐበላ፣ ካብ ነሓሰ 3 ጀሚሮም ከውጽእዎ ዝግባእ ዝነበረ መግለጺ እዩ ብምባል ንውሳነ ቦርድ ምርጫ ኢትዮጵያ ከም ዘይቅበልዎ ኣፍሊጡ። እቲ ሰልፊ ዳግም ምምዝጋብ ዝብል ኣማራጺ ድማ ዘይረኣየሉ ምኽንያታት ድማ ጠቒሱ ኣሎ። ንሱ ኣብ መግለጺኡ ቀጺሉ፣ እቲ ቀንዲ ነገር ህወሓት ንዘካየዶ መኸተ ዘይሕጋዊ ምንቅስቓስ እዩ ዝገብሮ። ስለዚ እቲ ወጺኡ ዘሎ ኣዋጅ ተቐቢልካ ምምዝጋብ ማለት ኣብ ትግራይ ዝተገብረ መኸተ ከም ናይ ዓማጺ ምንቅስቓስ ምቕባል እዩ። ዘይሕጋዊ ምንቅስቓስ ከም ዝነበረ፣ መንግስቲ ኢትዮጵያ ከኣ እቲ ዝገብሮ ዝነበረ ወፍሪ ናይ ሕጊ ምኽባር ወፍሪ ኢልካ ምቕባል እዩ። ንሕና ጸረ ሰላም ይኹን ሕገ መንግስቲ ናይ ምፍራስ ምንቅስቓስ ኣይኮናን ጌርና። ምጽናት ዓሌት ንምምካት ምስ ህዝብና ኮይንና ኢና መኪትና፣ እቲ ናትና ስነ መጎት ከኣ እዚ እዩ ብምባል ግብረ መልሲ ሂቡ ኣሎ። ካብዚ ብዝሰገረ በቲ ሓድሽ ኣዋጅ ምምዝጋብ ማለት ንህወሓት ጥራይ ዘይኮነ፣ እቲ ናይ ህዝቢ መኸተ ጌጋ ከም ዝነበረ ተቐቢልካ ምምጻእ፣ ነቲ መንግስቲ ፈደራል ዘካይዶ ዝነበረ ውግእ ድማ ኣፍልጦ ምሃብ ማለት እዩ ኢሉ። ብተወሳኺ ህወሓት ልፍንቲ ኢህወደግ ቅድሚ ምፍራሱ ምስ ካልኦት ሰልፍታት እቲ ገዛኢ ውድብ ዝነበረ ብምዃን ዝተጠርየ ሃብቲ ምስራዝ፣ ምንቅስቓስ ህወሓት ከም ብሓድሽ ምጅማር ዝብሉ ጉዳያት ከም ዘተሓሳስብዎ ኣብቲ ዝሃቦ ግብረ መልሲ ኣፍሊጡ ኣሎ። በዝን ካልእን ምኽንያታት ድማ ንህወሓት ከም ብሓድሽ ምምዝጋብ ከም ኣማራጺ ከም ዘይርእይዎን ህወሓት ሕጋውነቱ ክምለሰሉ ከም ዝደልን ግብረ መልሲ ሂቡ ኣሎ። ብጀካ እዚ ብምክትል ኣቦ ወንበሩ ገይሩ ሂብዎ ዘሎ ግብረ መልሲ፣ ህወሓት ናብ ሕብረት ኣፍሪቃ ሰዲድዎ ኣብ ዘሎ ደብዳበ፣ ቦርድ ምርጫ ኢትዮጵያ ዝወሰዶ ውሳነ ንሕጋውነትን ቅኑዕነትን ስምምዕ ፕሪቶርያ ዝጥሕስ እዩ ብምባል፣ ስምምዕ ፕሪቶርያ ኣብ ሓደጋ ዘእቱ ውሳነ ተወሲዱ ኣሎ ክብል ሕብረት ኣፍሪቃ ምትእትታው ክገብር ጻውዒት ኣቕሪቡ ዘሎ። ኣብ ስዑዲ ዓረብ እተን ኣብ ኤርትራ ብርእሰን ተጣቢቐን ዝተወልዳ መናቱ ዕዉት መጥባሕቲ ተኻይዱ ክፈላለያ ክኢለን ምህላወን ተገሊጹ። እዘን መናቱ ቅድሚ 2 ዓመት ኣብ መወከሲ ሆስፒታል ከረን ብርእሰን ተጣቢቐን ዝተወልዳ ኮይነን፣ ኣብ ኣስመራ ኣብ መወከሲ ሆስፒታል ኦሮታ ክንክን ክግበረለን ድሕሪ ምጽናሕ፣ ንምፍላየን ዘመናዊ መሳርሒታት፣ ፍሉያት ክኢላታት፣ ከምኡ ድማ ዝተሓላለኸ ጥዕናዊ መስርሕ ዘድልዮ ብምዃኑ፣ ናይ ንጉስ ስዑዲ ዓረብ ናይ ሰብኣዊ ረድኤት ትካል ብዝምውሎ መስርሕየን ናብ ስዑዲ ዓረብ ተወሲደን ክንክን ክግበረለን ድሕሪ ምጽናሕ፣ ሕጂ ተኻይዱ ብዘሎ ዕዉት መጥባሕቲ ክፈላለያ ክኢለን ምህላወን ማዕከናት ዜና ስዑዲ ዓረብ ዕላዊ ገይረን ዘለዋ። እዘን ኣስማን ሱመያን ዝተብሃላ ኤርትራውያን መናቱ፣ ትማሊ ረቡዕ እዩ ኣብ ርእሰ ከተማ ስዑዲ ዓረብ ሪያድ ኣብ ዝርከብ ሆስፒታል ንጉስ ዓብደላ 36 ሓካይም ኣብ ዝተረኽብሉ ን15 ሰዓታት ኣብ ዝወሰደ መጥባሕቲ ክፈላለያ ክኢለን ዘለዋ። እዘን ቅድሚ 2 ዓመት ኣብ መወከሲ ሆስፒታል ከረን ብርእሰን ተላጊበን ዝተወልዳ መናቱ፣ ንስዑዲ ዓረብ ድሕሪ ምኻደን ነቲ ትማሊ ዝተኻየደ መጥባሕቲ ንምድላው ንነዊሕ ኣዋርሕ ሕክምናዊ ክንክን ክግበረለን ዝጸንሐ ኮይኑ፣ ብመጥባሕቲ ክፈላለያ ይኽእላ እየን ኣብ ዝተባህለሉ እዋን ድማ 15 ሰዓታት ዝወደአ ዝተሓላለኸ መስርሕ መጥባሕቲ ተገይሩ ክፈላለያ እየን ክኢለን ተሰሪዘለን ዘለዋ። ስድራ ቤት ናይዘን መናቱ ነዚ ህይወት ናይዘን ህጻናት ዘድሓነ መጥባሕቲ ንምክያድ ዘኽኣለ መንግስቲ ስዑዲ ዓረብ ምስጋንኦም ኣቕሪቦም ኣለዉ። ከምዚ ዓይነት ተርእዮ ኣብ ኤርትራ ኣብ 20 ዓመታት ንሳልሳይ ግዜ ዘጋጥም ዘሎ ኮይኑ፣ ኣብ ዓለም ከኣ ካብ ነፍሲ ወከፍ 2.5 ሚልዮን ዕሸላት እቶም ክልተ ተጣቢቖም ከም ዝውለዱ ጸብጻባት ይሕብሩ። ላዕለዎት ሓለፍቲ ትካላት ስለያ ሃገራት ምብራቕ ኣፍሪቃ ኣብ ኢትዮጵያ ምብጻሕ ኣብ ዘካየዱሉ፣ ብፍሉይ ናብ ግድብ ሕዳሰ ምብጻሕ ከም ዘካየዱ ተገሊጹ። ማዕከን ዜና ኣልጀዚራ ብዛዕባ እዚ ምብጻሕ ኣመልኪታ ዘርጊሓቶ ኣብ ዘላ ዜና፣ ብረቡዕ 13 ላዕለዎት ሓለፍቲ ትካላት ስለያ ሃገራት ምብራቕ ኣፍሪቃ ናብ ግድብ ሕዳሰ ከም ዝበጽሑን ምስ ኢትዮጵያ ኣብ መዳይ ስለያ ብዛዕባ ክግበር ዝኽእል ምትሕብባር ኣመልኪቶም ድማ ዘትዮም ምህላዎም ገሊጻ ኣላ። እዚ ሕጂ ናይ ላዕለዎት ሰበ ስልጣን ትካላት ስለያ ምብራቕ ኣፍሪቃ ናብ ግድብ ሕዳሰ ምብጻሕ፣ ምስቲ ግድብ ሕዳሰ ሙሉእ ብምሉእ ተዛዚሙ ምረቕታ ዝግበረሉ ግዜ እንዳቐረበ ይመጽእ ኣብ ዘለወሉ ይካየድ ብምህላዉ፣ ኣገዳስነቱ ልዑል ከም ዝኾነን መልእኽቲ ዝሰድድ ምዃኑን እውን ገሊጻ ኣላ። እዞም 13 ላዕለዎት መራሕቲ ትካላት ስለያ ምብራቕ ኣፍሪቃ ናብ ኢትዮጵያ ምብጻሕ ኣብ ዘካየዱሉ እዋን፣ ኣብ ኣዲስ ኣበባ ምስ ላዕለዎት ሰበ ስልጣን ኢትዮጵያ ዝተራኸቡ ኮይኖም፣ ኣብ መንጎ ሃገራቶምን ኢትዮጵያን ክግበር ብዛዕባ ዝኽእል ምትሕብባር እውን ተዛትዮም እዮም። ብድሕሪ እዚ ኸኣ ናብቲ ኢትዮጵያ ክትምርቖ ትቀራረብ ዘላ ግድብ ሕዳሰ ዕላዊ ምብጻሕ ዝገበሩ። ሃገራዊት ጋንታ ኤርትራ ንነዊሕ ዓመታት ካብ ኣህጉራዊ ጸወታታት ርሒቓ ኣብ ዘላትሉ እዋን፣ ንመጀመርታ እዋን ናይ ኤርትራ ጋንታታት ምስ ናይ ወጻኢ ሃገር ዝገጥማሉ ውድድር ኣብ ኤርትራ ብምኽንያት በዓል ናጽነት ክካየድ ምዃኑ ተገሊጹ። ኣብቲ ወጺኡ ዘሎ ዜና ድማ ካብ ደቡብ ሱዳንን ኒጀርን ዝመጻ ጋንታታት ምስ ኣብ ኤርትራ ዘለዋ ጋንታታት ሰለስተ ግጥማት ከካይዳ ኮይነን፣ እቲ ግጥማት ድማ ካብ ዕለት 24 ግንቦት ክሳብ 31 ግንቦት ክካየድ ምዃኑን፣ ወጻኢታት ናይቲ ውድድር ከኣ ብምሉኡ ብወገን ኤርትራ ክሽፈን ምዃኑን ተሓቢሩ። ኤርትራ ብደረጃ ሃገራዊት ጋንታ ዋላ እውን ልዕሊ 4 ዓመታት ካብ ኣህጉራዊ ውድድራት ርሒቓ እንተሃለወት፣ ብደረጃ ክለባት ግን ካብ ኣህጉራዊ ውድድራት ካብ እትርሕቕ ኣስታት 15 ዓመታት እዩ ሓሊፉ ዘሎ። ሕጂ ኸኣ ንመጀመርታ እዋን ናይ ኤርትራ ክለባት ምስ ናይ ወጻኢ ሃገራት ክለባት ዝወዳደራሉ ጸወታታት ብምኽንያት በዓል ናጽነት ክለባት ኒጀርን ደቡብ ሱዳንን ብምዕዳም ክካየድ ምዃኑ እዩ ተሓቢሩ። ኤርትራ ብደረጃ ሃገራዊት ጋንታ ናይ መወዳእታ ኣህጉራዊ ግጥም ኣብ ወርሒ ጥሪ 2020 ኣንጻር ሱዳን ምሕዝነታዊ ግጥም ዝገበረቶ ክኸውን እንከሎ፣ ኣብ ቀረባ እዋን ዝተሳተፈቶ ውድድር ድማ ኣብ መስከረም 2019 ከም ኣካል መስርሕ መጻረዪ ዋንጫ ዓለም 2022 ኣብ ቀጠር ዝተኻየደ ውድድር እዩ። ልዕሊ 4 ዓመታት ድማ ኣብ ዝኾነ ይኹን ውድድራት ብዘይምስታፋ፣ ፊፋ ንኤርትራ ካብ ደረጃ ሃገራውያን ጋንታታት ኣልይዋ እዩ። ኣብ ዝሓለፈ ቀረባ እዋን እውን ኤርትራ ንመጻረዪ ዋንጫ ዓለም 2026 ናይ ምድብ ጸወታ ከተካይድ 6 መዓልታት ጥራይ ተሪፍዋ ኣብ ዝነበረሉ እዋን እያ ካብቲ መጻረዪ ግጥማት ከም ዘንሰሓበት ዕላዊ ዝኾነ። ፈደሬሽን ኩዕሶ እግሪ ዓለም ፊፋ ከምኡውን ፈደሬሽን ኩዕሶ እግሪ ኣፍሪቃ ኣውጺእዎ ኣብ ዝነበረ መግለጺ ድማ፣ ሃገራዊ ፈደሬሽን ኩዕሶ እግሪ ኤርትራ ካብ መጻረዪ ግጥማት ዋንጫ ዓለም 2026 ምንስሓቡ ኣረጋጊጾም ነይሮም እዮም። ኣብዚ ቀረባ ዓመታት ሃገራዊት ጋንታ ኤርትራ እዚ ዝበሃል ውጽኢት ከተመዝግብ ዘይተራእየት ኮይና፣ ተጻወትቲ እውን ካብ ኤርትራ ኣብ ዝጎሸሉ እዋን ኣብተን ዝጎሸለን ሃገራት ክተርፉ ተራእዮም እዮም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።